በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራንን ክቡራትን ተኸታተልቲ መደብና ከመይ ይቀኒኹም? አሜን። እቲ ስሙ ቀዲስና ክብሩ ክንወርስ ፈጠረና ልዑል እግዚአብሔር አምላኽና በአና ብድኹማን ባረቱ ዝኸበረን ዝተመስገነን ይኹን። ኣብ ናይ ሎሚ መደብ መርሆ ቤተ ክርስቲያን ንበኣታ ዝምልከት ምድላዋት ሒዝናልኩም ቀሪብና ኣሎና። ንምክትታልኩም ብትሕትና ንዕድም። በኣታ ዝብል ቃል ስርወግሱ ቦአ ኣተወ ዝብል ግእዛዊ ግስ እዩ። ካብ ርደተ ግስ ናይ ቦአ ድማ በኣት ዝብል ሰሓቢ ዘርኢ ከዊኑ ይወፅእ። ክዝርዝርን ከሎ በኣታ፣ በኣቱ፣ በኣቶን፣ በኣቶሙ፣ በኣትየ፣ በኣትነ፣ ምእታዋ፣ ምእታው፣ ምእታወን፣ ምእታዎም፣ ምእታወይ፣ ምእታውና ወዘተ ይብል። ኣብዚ እምበኣር በኣታ ኢልናዮ ዘለና እምበኣር እትወታ ናታ ምእታው ምብዋኣ ዝብል ሰዋስዋዊ ትርጉም ዝሓዘለ እዩ። ዓመት መፀ ዕለት 3 ታሕሳስ ነብዕላ በዓለ እግዝእትነ ቅድስት ድንግል ማርያም ሓንቲ ካብተን ኣብ ዙርያ ዓመት ዘለዋ 33 በዓላት ከዊና እዛ ቅድስቲ ዕለት እዚኣ እመብርሃን ንጽሕተ ንጹሃን ወላዲተ ኣምላክ ኣዴና ቆልዓ መብፅዓ ኮይና ናብ ቤተ መቕደስ ዝኣተወትላ ተባሂላ እያ ብዓብዪ ክብሪ ትዝከርን ትኽበርን። ንሕና ከም ሃገርን ዓለምን ካብ ዘለውና ሃገራውያንን ኣህጉራውያንን ህዝባዊ በዓላት እንተሪእና ንምሳሌ መዓልቲ ደቂ ኣንስትዮ፣ መዓልቲ ኣደ፣ መዓልቲ ወለዲ፣ መዓልቲ ኣቦታት ወዘተ እንዳበልና እንዝክሮምን ነብዕሎምን ዕለታት ኣለውና። እሞ እዞም በዓላት እዚኦም ብስጋ ንዝወለዱና ጽዒሮም ንዘዕበዩና ጥበበ ስጋ ንዝምሃሩና ንዝክረሎምን ኣኽብሮትና ንገልጸሎምን ካብ ኮኑ በዓል ናይታ ኣብ ነፍሱ ወከፍና ብቃላት ክትገልጸው ዘጸግም ሕላገት ኣደነት ዘለዋ ኣደ ኩልና ደኣ ከመይ ዘይንዝክሮ ዘይነኽብሮ? ኣብ ወንጌል ሉቃስ ምዕራፍ 1 ፍቅዲ 26 ኣትሒዝና እንተንቢብናዮ ወበሳድስ ወር ተፈነወ ገብርኤል መልአክ እምሃበ እግዚአብሔር ሃበ ኣሃቲ ሃገር ዘገሊላ እንተ ስማ ናዝሬት። ኣብ ሳድሳይ ወርሒ ገብርኤል መልአክ ካብ እግዚአብሔር ናብ ሓንቲ ናዝሬት እትበሃል ከተማ ናይ ገሊላ ተለኣኸ። ሃበ ድንግል እንተተፍረት ለብእሲ ዘስሙ ዮሴፍ ዘእንቤተ ዳዊት ናብ ሓንቲ ዮሴፍ ንዝተባሃለ ሰብኣይ ዝተሓጽየት ካብ ቤት ዳዊት ንዝኾነ ዮሴፍ ዝተባሃለ ሰብኣይ ዝተሓጽየት ድንግል ወስማ ለይእቲ ድንግል ማርያም ነታ ድንግል ድማ ስማ ማርያም ነበረ እንዳበለ ደኣ ብቐጥታ ናብ ብስራቱ ይኣቱ እምበር እቲ ወንጀላዊ ብዛዕባ ምን ወለዳ ማሕበራዊ ድሕረ ባይትኣ ወይ ከበስራን ከለኸ ኣበይ ጸንሓቶ ዝብል ኣይነግር። እንተኾነ ግና ከምቲ ኣብ ኦሪት ዘፍጥረት ምዕራፍ 14 ካብ ፍቅዲ 18 ክሳብ 21 ንካህን ልዑል ኣምላክ መልከ ጼዴቅ ሓረግ ወለዶኡን ድሕረ ባይታኡን ከይተረኸ ንሱ ንጉሰ ሳሌምን ካህን ልዑል እግዚአብሔር ከም ዝኾነን ነቦና አብርሃም ድማ ከም ዝባረኾን ጥራይ እንተነገረሉ ሐዋርያ ቅዱስ ጳውሎስ እውን ኣብ ዕብራውያን ምዕራፍ 7 ፍቅዲ 3 አቦ የብሉን አደ የብሉን ትውልዱን አይፍለጥን እኳ እንተበሎ ወለድን ማሕበራዊ ድሕረ ባይታን የብሉን ክንብሎ ዘይንኽእል እግዝእትነ ማርያም ድማ ሰብ ጓል ሰብ ስለዝኾነት ወለድን ድሕረ ባይታን ክልዋ ግድን እዩ። ንምሳሌ ምን መልከ ጼዴቅ ኣብ ዘፍጥረት 14 እኳ እንተዘይነገረሉ ኣብ መጽሓፈ ቀሌሜንጦስን ስንክሳር 3 ጳጉሜንን ዝነገረሉ ስለ እግዝእትነ ማርያም ዝናገር ድማ ብዙሕ መንፈስ ቅዱስ ዝነፈሰ ጽሑፋት ኣለና። ነዚ ነገረ ማርያም ምስ መጽሓፍ ቅዱስና ክነተኣሳሰሮ ድማ ካብ መጽሓፍ ቅዱስ ገለ ተመሳሳሊ ታሪክ ንወከስ። ኣብ ቀዳማይ ሳሙኤል ምዕራፍ 1 ፍቅዲ 10 ክሳብ 25 እንተ ደኣ አንቢብና ናይ ቀዳማዊት ሃና ታሪክ ንረክብ። ሃና ብነፍሳ ምርር ኢልዋ እንዳበኸት ትልምን ነበረት። ኦ እግዚአብሔር ጎይታ ሰራዊት እንተ ደኣ ውርደት ባርያኻ ኣጸቢቕካ ርኢኻ ንዓይ ከዓ እንተዘከርካኒ ንዓይ ንባርያኻ ከይረስዕኻ ወዲ እንተሃብካኒ ኣነ ድማ ሙሉእ ህይወቱ ንእግዚአብሔር ከገልግል ከወፍየ እየ ንቤተ መቕደስ ደኣ የገልግል እምበር ጸጉሩ ኣይክላጽዮን እየ እንዳበለት መብፅዓ ክትኣቱን ከላ ኢና ንዕዘብ። ኣምሪራ ትጽሊ ነበረት። ምኽንያቱ ፍናና ስለ ዝወለደት ሃና ግና መኻን ብምባራ ተዋርዳ ነበረት። ኣቦና ኢያቄምን ኣደናይ ሃናን እውን ቅድሚ ንግዝእትነ ማርያም ውላዶም ህጧነ በረከት እፀው ዝኣልቦም ፍርየ በረከት ዘይርከቦም ፍርየ ዘይብሎም ዕፀዋት እንዳበሉ
አይሁድ የዋርድዎምን ክሳዕ መባእ ቤተ መቅደስ ከየእቱ ይኽልክልዎምን ስለዝነበሩ ለይትን መዓልትን ናብቲ ውሉድ ክህብን ክኸልእን ዝኽእል ልዑል ኣምላክ ይምህለሉ ነበሩ እነሆም በዓር እግዚአብሔር ጎይታ ሰራዊት ዝዓየሉ ጊዜ ኣኸለሞ ከምቲ ኣብ ቁጥሪ 10 ናይቲ ምዕራፍ እነሆ መዓልታት ምስ ሓለፈ ሃና ጸነሰት ወዲ ድማ ወለደት ካብ እግዚአብሔር ጎይታ ሰራዊት ለሚኔ ዝረኸብክዎ እዩ ክትብል ድማ ሳሙኤል ኢላ ሰሜቶ ትርጉሙ እግዚአብሔር ሰሚዕኒ ማለት እዩ ዝበሎ ሳሙኤል ተወልደ ጸንዓ ልብየ በእግዚአብሔር ግሩም እምቅድመይት ወለድ እምድንግል ማርያም ጸሎተ ሃና ተሰምዓ በሴሎም ካብ ድንግል ማርያም ቅድሚ ምውላዱ ልበይ በእግዚአብሔር ጸንዐ ጸሎተ ሃና ኣብ ሴሎም ተሰምዐ ከም ዝበልዎ ንጉስ ልብለ ድንግል ኣብ ናይ ስፋተ ፍቁር ድርሰቶም ማለት እዩ ኣቦና ኢያቄምን ኣደና ሃናን እውን ናብ ልዑል ፈጣሪኦም ቀሪቦም ውላድ ክህቦም ለመኑ ጥራይ ውላድ ሃበና እምበር ወዲ እንተኾነ ክረምቲ ሓሪሱ ሓጋይ ነጊዱ ጽዒሩ ጊዒሩ ጫኺሩ ወይ ሓሪሱ ምሒሱ ይኹን ደጉሱ ክጥውረና ከኣልየና ክስስየና ኣይንብል ጓል እንተኾነት እውን ከምኡ ሩባ ወሪዳ ማይ ቀዲሓ መረር ወፊራ ዕንፀይቲ ኣርያ ክጥውረና ከተገልግለና ኣይንብል ወዲ ይኹን ጓል ሙሉእ ዕድሚኡ ንእግዚአብሔር ከገልግል ናብ ቤተ እግዚአብሔር ክንውፍዮ ኢና ብምባል ነዚ ቅዱስ መብፅዓ ኣተው እግዚአብሔር ድማ ጸሎቶምን ልማኖኦምን ጽንዓት ቃል ኪዳኖምን ርእዩ ነዛን ወለዳ ወላዲት ዝኾነት ውላድ ሃቦም ካብ እግዚአብሔር ዝረኸብናያ ጸጋ እግዚአብሔር ሃብቲ እግዚአብሔር ክብሉ ድማ ስማ ማርያም ኢሎም ሰመይዋ ኣብ ቁጽሪ 24 ቀዳማዊት ሃና ንሳሙኤል ጡብ ምሳግደፈቶ ምስና የተወሳኺ መባእን መስዋዕትን ከም መብፅዓኣ ንሳሙኤል ከተወፍዮ ምስ በዓል ቤታ ናብ ሴሎም ደየበት ይብል ኣቦና ኢያቄምን ኣደና ሃናን እውን ነታ ርእዮም ዘይመነውዋ ስዒሞም ዘይጸገብዋ ኣብ እርጋኖም ዝረኸብዋ ቅድስት ህፃን ውላዶም ልበ ኣምላክ ዳዊት ኣብ መዝሙር 65:13 እበውእ ቤተከ ምስለ መባእየ ወእሁብ ብጻትየ ዘነበብኩ በኣፉየ ዘእብየ በከናፍርየ ኣመምንዳብየ እነሆ መባእይ ሒዘ ናብ ቤትካ ከኣቱ እየ ነቲ በኣፈይ ዝተናገርክዎ መብፅዓይ ድማ ክህብ እየ ነቲ ኣብ ግዜ ሽግረይን ጸበባይን ብከናፍረይ ዝበልክዎ ብምባል ተነብዮ ቃል ክፍጸም ድማ ከም መብፅዓኦም ንቤተ መቅደስ እግዚአብሔር ንኸወፈይዋ ኣብ ሳልሳይ ዓመታ ሒዘምዋ ቀረቡ ኣቀዲሙ እውን ቅዱስ ዳዊት ኣብ መዝሙር 44 ፍቕዲ 10 ክሳብ 11 ነታ ካብ ባህርዩ ዝተኸፍለት እመብርሃን ስሚኢ ወለትየ ወርኢ ወዓጽሚኢ እዝነቲ ኣንቲ ጓለየ ስምዕሞ ተመልከቲ እዝነኸውን ጽን ኣብሊ ርስኢ ህዝበቲ ወቤተ ኣውቲ እስመ ፈተወ ንጉስ ነቲ ንጉስ ንውበትኪ ኣፍቂርዎ እዩሞ ህዝብኽን ቤት ኣቦኽን ረስዒ እስመ ውእቱ እግዚእቲ ወደቱ ትሰግዲ ንሱ ጎይታኺ እሞ ንዕኡ ክሰግዲ ኢኺ እወት ንጉስ ሰማይን ምድርን ዝኾነ እግዚአብሔር ፈጣሪኺ ንውህበትኪ ንንጽሃ ስጋኺ ንጽሃ ነፍስኺ ንጽሃ ልቡናኺ ፈትይዎ እዩሞ ንዕኡ ከተገልግሊ ናብ ቤት መቅደስ ክትኣትው ስለ ዝኾንኪ ስድራ ቤትክን ወገንክን ኣዝማድክን ኩሉ ረስዒ ኢሉ 1000 ዓመት ቅድሚ ልደተ ክርስቶስ ገና ኣቐዲሙ بمسيحة مستيات تنبيت لك كم كريستال بزنصر أنغاغرا تنبيلا نيري سلام لأبراكتي بسفهات الأولز أستربكا إما وهابوتي بسعى وستوريتاوي تايكا نتنافتا أوريتاوي دنكوان بيت مقدس أملاك ولود مبسعى غيرهم كابزو في غزيات حزن نخبر العول أملاك زنبرك خاز سجدا أبراكي ناي كبر سلامتها سجدتي قبان كم زبالة دراسي ملك أماريام دمّا بخمس زبالة أقباب أجزئتنا مريم نبيت مقدس أتوت أبهر يقصون أب قداسيو أو دنجيل أكو بتلهيو زلهكي كما أوال إبراويان اللي أجزف أكسادون الله بقدسنا وبنس هست بيت مقدس نبرتي أو دنجيل بقدسنا بنسنا عند بيت مقدس نبر كمبر كم تنبي إسحاق تنبي لن أوال إبراويان بترخصاد بتلهيت بزفنن وزفزازان زعبيخي أيكون كد أو دنجيل أكو رازت سفطان زنازوزتي الله ملائكة سماي حوصتي أو دنجيل ملائكة سماي دعا بصحوخي مناقرتي مواقعتي خون خنبر مسحتن متاللتن أقواز أينازوزخن أي عللوخن أو دنجيل أكو هبست مدراوية زتسسيتي الله هبست سماوية إم سمايات زبسلة أو دنجيل أب سمايات زبسلة سماوي حبست دعنبر مدراوي حبستي أي تمقبك أكو ستيه مدراوي زستيتي الله ستيه سماوية إم سمايات زتقدها كاب سمايات زتقدح سماوي مستد أنبر مدراوي مست أي ستخين إندا بلئيز ودسا
كمز مبالو جنا أب سماي سنكاتيت موجوجو نايويني جنئي أسلافي هاليوم زي كونوس بإيد سماوي ملأ قدوس فانوئيل كابل علي زمسأ بأملاكا وجبريز ترخبات مجبكين خبليو أدينا هنا نئياك إم أبونا ذهابن توسده أي بلوون عده كم زبهال حدا نجر تقوينا أي مسوالنا أي مسجزي أبير حد يجمدي كوينا كيني ترف بلطو نسود ما أنا دا أزاي فقر خطودي لك أمبر فقاري دي كونن بلا مخنياتو كابس فقر عزتل عليه كاب حقفا فلياتا يتفلت النبرت أبو النايز علت قدوس ياريد اهتنا يبلوا ويتشلوا نيا هداس يوت أيوا لؤول سمرا داويز زمرا ببيت مقدس توقفوا ملائكة حوتنا يبلوا يقاردوا يخللوا إنه اللي تتحدث تعيوا كرنو زي كركرة صفرو زي زرزرة مجزء الله من صوه تعيوا التولد لعل فتوى سمرا داويز زمرا نبيت مقدس تقبلوا كم زبالد ما وسيدهم نبيت مقدس أوفيوا ليك كان زكرياس دول تقعيو هزبي أكيبو بزعبا مقبا كزراربن كله قدوس فانوئيل ملآك هبست سماوي صواء سماوي حزوك ورد ترأي ليك كان زكرياس لو مس كبري عما أكل هزبي قد خقلت الليو إلو تعاتيقو قربه اتملآك قنا نلعل تملسه كلهم بب ترى قربو قنا نلعل تملسه شعو كان زكرياس نهانا من البات طبب غزي ابير اي مرمرني مو نزهت ان زوره منفس قدس كيكون اسك نبينا قديف كيانعي بلا نبينا قديفات مستعليت ويو ملآك بقصبت وريدو كندق مسب عايز اكل لعل ابيلو بحاده خنفو اغوناصفو بحاده خنفو غاريدو مغيبوا ناب سماي تمليسو عرغه بزخا ناي مغبا ነገር ካብተ ማለልና ዳ እንታይ መስባት ዘጋፍ አለና ኢሎም አቤተ መቅደስ አትየም ዋከዱ يهزنني مريم زركبتي دكتمنا او مريم يحزنني زركبتي زختمنا ام بيت مقدس بوتي ان زطبو يحالي بهنا نا بيت مقدس ابزات كله እንዳጠበخي ጥብሃና وياسفسهني كايبه تمرت الهقتي بقدسنا غنا يحغسني تمرتي اتعبابي اخي بقدسنا مثل ابياصيو كما اب انزي سيسيت منا مسبصتو كما بخوينو እንዳመገበኪ منا فانوئيل ጽጀነድ ዘይ ከይደመና فانوئيل ጽጀነበል ባል መርገጽ እግሩ ደመና ከም ዝበሎ አባ ጽጀድንግል አብናይ ማህሌት ጽጌ ድርሰቱ አባ ጊዮርጊስ ጋስጫውን ምስዚ ብሳነ አመጽሐፈ ሰዓታቱ ንጽህተ ንጹሃን ከዊና ናይ ንጹሃት ንጽህቲ ከዊና ከመታቦተ ደወር ዘሲና ከም ታቦት ወርቂ ናይሲና ውስተ ቤተ መቅደስ ነበረት በድንግልና አቤተ መቅደስ ነበረት በድንግልና ሲሳያ ህብስተመና ምግባ ህብስተመና ወስቲሃኒ ስትየልቡና ስታያድማ መስተልቦና ክብል ወዲስዋዩ አው ወንጀል ሉቃስ ምዕራፍ 2 ፈዲ 36 ክሳብ 39 እታ ካብ ነገደ አስየር ዝኾነት ነብይት ሃና ጓልፋኑኤል አቤተ መቅደስ ን84 ዓመት በኩለንተና እንዳገልገለት ነበረት ይብል ነብይ ሳሙኤልን ነብይት ሃናን እንኳ بمسفنነት بنبيነት ንኻገልግሉ በከምዚ ዝበለ ናብራ ቤተ መቅደስ ካብ ነበሩ እታን አምላክ እስራኤል ወላዲቱ ክትከውን ዝተሓርየት ንጽህተ ንጹሃን አዲኡ ኸዳእሞ ኣብ ከመይ ዝበለ ስፍራ ክትዓቢ ንጽበያ ስለዚ ገብርኤል መልአክ መጽአ ወዜነዋ ጥዩቀ በእንቆ ባህሪ እንዘ ትፈትል ወርቀ በእንቆ ባህሪ ወርቂ እንዳፈተለት ቅዱስ ገብርኤል መልአክ መጽኡ አብሰራ ከም ዝበለው ቅዱስ ያሬድ በከምዚ ዝበለቅ አገባብ ወርቅን ሜላትን አሰባጢራ እንዳፈተለት ሞሰብ ወርቅን መንጦላኢተ ቤተ መቅደስን ለቤተ መቅደስ አምላካ እንዳሰርሐት ከምኡውን ርባ ወሪዳ ማይ እንዳቀድሐት በከመ አስተኪዮ ማይ ለጽሙእ ከልብ ከምቲ ንጽሙእ ከልቢ ማይ ዘስተኽዮ ከም ዝብል ተአምረ ማርያም ንካህናት እንዳተአዘዘት እዝን ከምዝን ካልእን ብትካት እንዳተላአኸት እንዳገልገለትን ብንጽህናን በቅድስናን ኣብ ቤተ መቅደስ ዓብየት معنا نزوم بأمالادنتا أمنتي بحيل صلوتان رديئتان تمحصنتي زخونا دقا بصقا برختا أم مقدس ودا يعبينا زخبركمن زخبركن حزب እግዚአብሔር ካብዚ ሰማዕናዮ ታሪክ በአታ ናይ እግዚእትነ ቅድስት ድንግል ማርያም እንምሃሮ ነገር እንታዩ ደንብል ንህሉ ካውሉድና በኹራት ካብኡተትና አስራት ነቤተ እግዚአብሔር ንህብ ክንደይ ኮን ንኸው ውልድና መውፋይስ ይትረፍ نحنا نبيت እግዚአብሔር ክንመጽን ከሎና ምሳዶ ሒዝናዮም ንግስክስ ንኸውን ወይስ ናይ ብሕቶም ቤት ጣዖት ዘዓለም ዚኣ ዝኾነ ለይታው ትልሂትን ፊልም ምዕራባውያን ክዕዘቡ ኢና ንገድፎም ዘለና ነስተውዕል ባ ምእመና
ዝንቱ ሰብ እሲ ዘእምንእሱ ህይወቱ ውስተ ቤተ እግዚአብሔር አንታዚሲ ብፁዕ ሰብ እዩ ካብ ንእስነቱ ትሒዙ ህይወቱ ኣብ ቤተ እግዚአብሔር ዘሕለፈ እዩ ከመ ኣብ ዘኮነ ለእጓለ ማውታ ፈጻሜ ተጽናሶን ለኢቤራት አቦ ዘኽታማት ረዳእን ጠዋርን መበለታት ከም ዝበለው ቅዱስ ያሬድ ኣብ ቤተ እግዚአብሔር ዘዓበይ ውልድ እኮ እዮም እሙናት ተረከብቲ ሃይማኖትን ሃገርን ብጽድቂ ዝነግሱ ዝጵጵሱ ዝቅድሱ ዝውድሱ ንሃገሮም ንደብሮም ብቕንዕና ዘገልግሉሞ ውልድና ንቁም ነገር ክበቅዑ እንተደሊና ኣብ ቤተ እግዚአብሔር ከነዕብዮም ከም ዘሎና እዩ እዚ ነገር በዓታ ዘሰምረና ኣብ ኣራራይ ክብረ በዓል ናይ ዲና ቅድስት ሃና 11 ሕዳር ዝውዕል ኦ ብእሲቶ ዓብይ ሃይማኖትቲ ይኩንቲ በከመ ተኣመንቲ በጽድቅ ኣንቲ ሰበይቲ ዓብይ እዩ ሃይማኖትክሞ ከምቲ ብሓቂ ዝተኣመንኪዮ ይኹነልኪ እስመ በእንተ ክርስቶስ ወጠንቲ ኣጥባዕቲ ወኢናፈቂ ምእንተ ክርስቶስ ኢልኪ ስለ ዝወጠንኪ ዝተባዕክን ዘይትጠራጠርክን ወገበርኪ ፈቃዶ ለልዑል ከመ ትባኢ ሃገረ እንተ ቴኒሃ ወሓናጺሃ ወልደ እግዚአብሔር ናብታ ነዳፊኣን ሃናጺኣን ወልደ እግዚአብሔር ዝኾነ ከተማን ክትኣትዊ ፈቃድ ትልዑል ፈጸምኪ ዝበሎ ክንደይ ኣዴታትና ሎሚ ብሃይማኖትና ቀናኣት ብምግባር ጽድቂ ለባማት ፈጸምቲ ፈቃድ ትልዑል እግዚአብሔር ኢልና ንሕሰብ ኣሰረቦና ኢያቄምን ኣዴና ሃናን ተኸቲሎም ዝተመላለሱ ኣቦታትናን ኣዴታትናን ክንስዕብ ናይ እግዚአብሔር ምሕረቱ ጸሎትን በረከትን ናይ ቅድስት ወላዲቱ ይደግፈና በረከተ በዓታ ለእግዝእትነ ቅድስት ድንግል ማርያም ወላዲተ አምላክ ይኽፈለንን ይኽፈልኩምን ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ወሃያል